أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله ثم الحمد لله. الحمد لله الذي هدانا لهذا وما كنا لنهتدي لولا أن هدانا الله. وما توفيقي ولا اعتصامي ولا توكلي إلا على الله. وأشهد أن لا إله إلا الله وحده لا شريك له، إقرارا بربوبيته وإرغاما لمن جحد به وكفر. وأشهد أن سيدنا محمدا صلى الله عليه وسلم رسول الله سيد الخلق والبشر. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ሎማዓንቲ ብዛዕባ ቅሰት ሰይድና ኢብራሂም ክንቅጽል ኢና። መበል 3፣ ሓልቃ 3 ማለት እዩ፣ ፓርት 3። በጺሕናዮ ዘለና ከዓኒ ኣብቲ መጠረሽታ ሰይድና ኢብራሂም ነቶም ነቦኡን ነቶም ህዝብን ከመይ ገይሩ ብሑጃ እሳቶም ተኸቲሎሞ ዝኸዱ ዘለዉ መንገዲ ካብ ወጻኢ ረቢ፣ ናይ ምግዛእ ናይ ረቢ ገዲፎም ንጣኦት ምእማኖም ትኽክል ከም ዘይኮነ ብጣዕሚ ብብልሕነት ዝኾነ መንገዲ ዳዕዋ ኣገባብራ ተጸብዩ ንሳቶም ስጋብ ናብ እቲ ዒድ ወይ ፌስቲቫል ዝኸዱሉ ዝገብሩሉ ግዜ ተጸብዩ ሓሚመ ኢሉ ኣመኽንዩ ማለት እዩ። ከይዱ እቲ ኣስናም ናሃቶ ሰባቢሩ ኣብቲ ዓቢ ሰነም ዝነበረ ወይ ጣኦት ዝነበረ እቲ ዝሰበረሉ ፋስ ኣስቂሉሉ ከይዱ። ድሕሪኡ መጠረሽትኡ ፈሊጦም መን ከም ዝገበረ ንኽቐጽዕዎ ተሰማሚዖም ማለት እዮም። እሱ ኸኣ እንታይ እዩ ኮይኑ? ምኽንያቱ በቲ ናሃቶም ኩሉ ግዜ ዝኣምኑሉ ዝነበሩ በቦታቶም ተኸቲሎሞ ዝኸዱ ዝነበሩ እምነት ስለ ዝመጾም ከመይ ገይሩ እዚ ሰብ እዚ ብዛዕባ ሃይማኖትናን እምነትናን ከምኡ ኢሉ ደፊሩ ዘይኮነ ነገር ይዛረበና ኢሎም ተቃዊሞሞ ማለት እዩ። ስለዚ መጠረሽታ ምስማዕ ምስ ኣበዩ ማለት እዮም፣ ምእማን ምስ ኣበዩ ኸዓ ብዓይኖም እንዳረኣይዎ እንከለዉ እቲ ናቶም ረቢ ኢሎም ዝኣምንዎ ዝነበሩ ምስ ተሰባበረ መጠረሽትኡ ተሃላሊኾም ምስኡ እንታይ ይብልዎ ኣለዉ? በቃ ክቕጻዕ ኣለዎ ኢሎም ሃዲዶሞ ማለት እዮም። ክነቃጽለካ ኢና፣ ኣብ ሓዊ ክነእትወካ ኢና ኢሎሞ እንታይ ገይሮም ማለት እዮም? ሓዊ ንኽቃጸል ኣብ ሓደ ቦታ ከይዶም ክእክቡ ጀሚሮም ማለት እዩ። ኣላህ ስብሓን ወተዓላ ኣብ ሱረት ሳፋት እንታይ ኢሉና? ኣብ 97 ኣያ፣ قالوا ابنوا له بنيانا فألقوه في الجحيم። ኣብ ሱረት ሳፋት 97። ስለዚ እንታይ ከይዶም ኣብ ሓደ ቦታ እቲ መሬት ሲ ደረቕ መሬት ማለት እዩ። ከይዶም ኣብኡ እምኒ እንታይ እዩ ዝበሃል እዚ ዕንጨይቲ ክእክቡ ጀሚሮም ማለት እዮም። መጀመርያ ብእምኒ ኣኽቢቦማ፣ ድሕሪኡ ንኹሉ ሰብ ኣዚዞሞ፣ ንንስቲ ከይተረፈ፣ ንቆልዑት ከይተረፈ፣ ኩሉ ኣብቲ ዓዲ ዝነበረ፣ ኣብቲ ባብል ዝነበረ ክእክብ ኣምጺኦሞ ማለት እዩ። ኣኪቦም እንተኾይኑ እዚ ዕንጨይቲ ተኣከበ ንኽቃጸል ልክዕ ከምዚ ዓቢ ገዛ ተሰርሐ መሲሉ ማለት እዩ። ያዕኒ ቡንያን፣ ያዕኒ ዓቢ መብና ተሰርሐ ኮይኑ ይመስል ማለት እዩ እቲ ተኣከበ። እዚ ኸኣ እዚ ኩሉ ንሰይድና ኢብራሂም ናብኡ ክእትውዎ፣ ናብቲ ሓዊ ክእትውዎ እዩ እቲ ፕላኖም ማለት እዩ። ድሕሪኡ ሓዊ ቃጺሎሞ፣ ነቲ ዝኣከብዎ ዕንጨይትታት ተቓጺሉ ሃልሃል ክብል ጀሚሩ። ንዕኡ እንታይ ገይሮም ድሕሪኡ እዚ እምኒ ዝድርበየሉ ኣሎ መንጀኒቕ ዝበሃል ማለት እዩ። ንሱ ኸኣ እንታይ እዩ ነይሩ? ኣብ ማዕዶ ኾንካ ኣብ ክልተ ቦታ ኣብቲ ማእኸል ከባብ ቦታ ተቕምጣታ ዝደለኻያ እምኒ እሞ ድሕሪኡ ክትድርብዮ ከለኻ እቲ ገመድ ትቆርጾ ደሓር ናብ ርሑቕ ቦታ ይድርቢ ማለት እዩ። ሕጂ እንታይ ገይሮም ንሰይድና ኢብራሂም ኣብቲ መንጀኒቕ ዝበሃል ኣቐሚጦሞ ማለት እዮም። ልልኣሰፍ ትግርኛ እታ ቃል ኣይፈልጣን እየ። ላኪን ኣብዚ ኣፍላማት ገለ ናይ ቀደም ድሕረስ ተባሂልኩምሉ ኣብኡ የቕምጡ እሞ ንእምኒ ይድርብዩ ማለት እዮም። ኣብ ማዕድዮ ዝድርብሉ ከምዚ ሕጂ ድሕሪኡ እዚአን ደባባት መፅአን ታንክታት መፅአን ኣብ ሓደ ቦታ ኮይነን ክትኩሳን ነዊሕ ቦታ ክእላ። ቀደም ግን ስለ ደይነበረ ብኡ እዩ ተጀሚሩ ማለት እዩ። እንታይ ገይሮም ማለት እዮም? ንዕኡ ንሰይድና ኢብራሂም ኣብታ መንጀኒቕ ኣቕሚጦሞ ማለት እዩ። መታን ናብቲ ሓዊ ብማዕዶ ኮይኖም ክድርብይዎ ናብኡ እሳቶም ክቐርቡ ይኽእሉን እዮም። ምኽንያቱ ሓይለኛ ሓዊ እዮም ወሊዖም ዘለዉ። ዓዲ ሙሉእ ዝኣከቦ ዕንጨይቲ ክኸውን ከሎ ሕሰብዎ። ክንደየናይ ዓቢ ማለት እዩ፣ ክንደየናይ ምብዝሑ ክኸውን እዩ። ኣይዋሕድ ሓንቲ ዕንጨይቲ እንድሕር ኣምፂኡ ካልእ ይትረፍ፣ ብጣዕሚ ዘፍርሕ ሓዊ እዩ ክኸውን፣ ክቐርብዎ ኣይክእሉን እዮም። ስለዚ ንዕኡ ኣብኣ ገይሮሞ፣ ክድርብይዎ ናብቲ ሓዊ ክእትዎ ከቃፅሎ ወሲኖም ማለት እዩ። ምክንያቱ፣ ብጣዕሚ ኣሕሪቕዎም እቲ እሱ ዝገበሮ ስራሕ ማለት እዩ። ድሕሪኡ፣ ኢብራሂም ዓለይሂ ሰላም፣ ያዕኒ፣ መንእሰይ ወዲ 16 ዓመት እሞ ነቢ ሓላፍነት እዚ ኩሉ ሒዙ እንታይ እዩ ክገብር? ወላ ሓንቲ። ኣብዛ እዋን እዚኣ፣ ዱዓ المنكوب ወይ ዱዓ المضطر ገይሩ ማለት እዩ። ከምዚ يروي البخاري في صحيحه أن النبي صلى الله عليه وسلم قال: "حسبنا الله ونعم الوكيل، قالها إبراهيم حين ألقي في النار." እዛ ቃል እዚኣ ሲ "حسبي الله ونعم الوكيل" ማለት ቃል፣ ኢብራሂም ዓለይሂ ሰላም ኣብ ሓዊ ክእትዎ ከሎ ዝበላ። እዚኣ ዱዓ እዚኣ ከዓኒ ሓደ ሰብ ፍዕለን ሓዚኑ፣ ጉህዩ፣ በቃ ናብ ዝኸዶ ክጠፍኦ ከሎ፣ ዝገብሮ ክስእን እንከሎ እንታይ እዩ ዝብል? "حسبي الله ونعم الوكيل." መን ኣለኒ? ያዕኒ እቲ "حسبي الله" ማለት ሲ ናብ ረቢ ተዘይኮይኑስ መን ኣለኒ ወኪል ንዓይ ዝኾነኒ? መን ደጋፋይ ኣለኒ? መን ሓጋዛይ ኣለኒ? መን ኣሎ ዝልምኖ? ብጀካ ረቢ ካሊእ የለን፣ ዝብል እዩ እዚ ማዕና ናይ "حسبي الله ونعم الوكيل." ወካብ ረቢ ወኪል ከዓ ዝበልፅን ዝረድእን ክህሉ ኣይክእልን እዩ ብጀካ ኣላህ ስብሓን ወተዓላ። "حسبنا الله ونعم الوكيل، يكفينا الله ولا نعتمد على غير الله." ምክንያቱ እዚ "حسبي الله ونعم الوكيل" ማለት ብጀካ ንረቢ ሓደ ዋሕዳንያ ጎይታ ተዘይኮይኑ ናብ ካልእ ምንም ከም ዘይውጃህ እዩ ሓደ ሰብ "حسبنا الله ونعم الوكيل" ዝብል ማለት እዩ። "حسبنا الله يكفي ونعم الوكيل"، يعني لا تتوكل على أحد سواه። ብጀካ ንዕኡ ንሓደ ጎይታ ንሓደ ረቢ ተዘይኮይኑ ሲ ናብ ካልእ ከም ዘይውከል ማለት እዩ። ولذلك جاء بعض الروايات وفيها ضعف، يعني ገሊኡ ሪዋያታት መፂኡ ግን ገሊኡ ደዒፍ ወይ ድማ ስንፍ ዝበለ ሓዲስ ክኸውን ይኽእል እዩ። ግን እንታይ ኢሉ፣ ኣነ ኢብራሂም ዓለይሂ ሰላም ምስ እተውዎ ምስ ደርበዮ ናብቲ ሓዊ ማለት እዩ። ጅብሪል መፂኡ እንታይ ኢልዎ? "ألك حاجة" ኢልዎ ማለት እዩ። "ኣንታ ኢብራሂም፣ ኣነ ዝገብረልካ ዝኽእል ነገር ዶ ኣለካ?" ኢልዎ። እንታይ ኢሉ መሊሱሉ ኢብራሂም ዓለይሂ ሰላም? "أما إليك فلا፣ ካባኻ እኳ የብለይን" ኢሉ። "وأما إلى الله فنعم፣ ንረቢ ተኾይኑ ግን እወ ነዓም።" وفي رواية أخرى፣ ኣብ ካልእ ሪዋያ ኸዓ፣ أن ملك المطر استأذن الله تعالى أن ينزل المطر فيطفئ النار። እዚ ናይ መሊክ ወይ ንጉስ ናይ ማይ ዘውቅዕ ማለት እዩ። መጠር ናይ ማይ ዘውቅዕ ማለት እዩ። ኩሉ ሓላፍነቱ ኣለዎ እንድዩ። መላኢካ ንባዕሎም ኩሎም ነናቶም ስራሕ ኣለዎም። ፈውዳ የለን። ኩሉ ሰስርሑ እንታይ እንታይ ከም ዝገብር ልክዕ ከምዚ መለከል መውት ናይ ሩሕ መፂኡ ይወስድ፣ መሊከል መጠር ከዓ ናይ ማይ፣ ያዕኒ ኩሉ ነናቱ ዝገብሮ ሓላፍነት ኣለዎ ማለት እዩ። ስለዚ መለከል መጠር ከዓ ንኢ ሓሲቡ ማለት እዩ ንረቢ ኣስተእዚኑ ከይደስ፣ ያዕኒ ማይ ከውርድ ዶ ንኢ ነዚ ማይ ነዚ ሓዊ ከጥፍኦ ኢልዎ ማለት እዩ። ላኪን ንሱ ጋና እዚ ኩሉ ከይገበረ እንከሎ ኣላህ ስብሓን ወተዓላ እንታይ ኢሉ ኣብ ሱረት ኣልኣንቢያ 68፣ "قلنا يا نار كوني بردا وسلاما على إبراهيم." ኣላህ ስብሓን ወተዓላ ነታ ሓዊ ኣዚዝዋ፣ ኣንቲ ሓዊ፣ ኩኒ፣ ኩንሉ በርደን፣ ያዕኒ ዛሕልን ወሰላማ፣ ሰላም ዘለዎ ዛሕሊ፣ ዓላ ኢብራሂም፣ ንኢብራሂም ማለት እዩ ዓለይሂ ሰላም። ያዕኒ ኣያ 68 ኣብ ሱረት ኣልኣንቢያ። ሙዕጂዛ ማለት እዩ ኣላህ ስብሓን ወተዓላ ከርእዮም ደልዩ። "وأرادوا به كيدا فجعلناهم الأخسرين." ያዕኒ ንኢብራሂም ዓለይሂ ሰላም ከይድ ሕማቕ ክገብርዎ ክፈድይዎ ደልዮም፣ ላኪን ረብል ዓለሚን ከኣ እቲ ናቶም ሕማቕ ተግባር፣ እከይ ተግባር ዝሓሰብዎ ንዕኦም ከም ዝኸስሩ ገይርዎ ማለት እዮም። ኣብ ሱረት ኣልኣንቢያ 69። "وسقط إبراهيم عليه السلام في النار." ኢብራሂም ዓለይሂ ሰላም ኣብቲ ሓዊ ኣትዩ ማለት እዩ። ደርብዮሞ በቲ መንጀኒቕ ኣትዩ። "وجعلها الله سبحانه وتعالى بردا." ነቲኣ ሓዊሲ በርደን ገይርዎ ረብል ዓለሚን። እብኒ ዓባስ እንታይ ኢሉ? "لو لم يقل الله سبحانه وتعالى سلاما، يعني لأذاه البرد." ሕጂ ነታ ሓዊሲ ዛሕሊ ጥራይ ዘይኮነሲ፣ ሰላም ዘለዎ ዛሕሊ ተዘይብላ ነይሩሲ፣ ያዕኒ እቲ ቁሪ ንባዕሉሲ መኣዘዮ ነይሩ፣ ምጎድኦ ነይሩ ማለት እዩ። "النار لا تحرق إلا بأمر الله." ሓዊ እኮ ብጀካ ብናይ ትእዛዝ ረቢ እያ ተቃጽል እምበር ኣይተቃጽልን። ካራ እውን ብረቢ ቁረጽ ስለ ዝበላ እያ ትቆርጽ እምበር ኣይትቁረጽ ተተባሂላ ኣይትቆርጽ። ኩሉ ቢኣምሪላህ እዩ። ያዕኒ እዚ ኩሉ መክሉቃት ዘሎ፣ ብጀካ ናይ ረቢ ቁድራ ተዘይኮይኑ ምንም ክገብር ኣይክእልን እዩ። ባሕሪ ኣላህ ስብሓን ወተዓላ መጥለቂ ተዘይገብሮ ኣይመጥለቀን ነይሩ። ሓዊ ተቃጸል ተዘይብሎ ኣይምተቃጸለን ነይሩ። ኩሉ ነገር ብኣምርላህ እዩ ዝኸይድ። وإنما قدرتها من عند الله هو الذي يعطيها القدرة። ያዕኒ ዝኾነ ነገር ሲ ኣላህ ስብሓን ወተዓላ ሓይልን ቅዋን ስለ ዝቦ ኩን ፈየኩን ስለ ዝብሎ እዩ እምበር ምንም ክገብር ክጎድእ ከም ዘይኽእል። ስብሓንላህ። ሕጂ ኢሉ እብኒ ዓባስ እታ ሓዊ ንባዕላ ስቕ ኢሉ ኣትይዋ እሞ ረብል ዓለሚን ኩኒ በርደን ጥራይ ተዝብላ ምናልባት ብጣዕሚ ሓይለኛ ዛሕሊ ኮይኑ እውን ክቐትሎም ምኸኣለ ነይሩ። ላኪን ረብል ዓለሚን እንታይ ኢልዎ? يا نار كوني بردا وسلاما على إبراهيم። ያዕኒ እቲ ሓዊ ከዓ ናይ ግድን ትእዘዝ ኣምሩላህ ስለ ዝኾነ ካብቲ ትእዛዝ ፍጹም ክትወፅእ ኣይትኽእልን እያ ማለት እዩ። ስለዚ ኩሉ እቲ ብዱንያ ዘሎ ካባና ጀሚሩ ኩሉ ነገር በኒ ኣደም ጥራይ እዩ ትእዛዝ ዘይሰምዕ፣ ምርጫ ተዋሂቡ እምበር ኩሉ ነገር ብትእዛዝ ናይ ረብል ዓለሚን ገይሩ እዩ ዝኸይድ። ሓንቲ መዓልቲ ፀሓይ ኣይወፅን ኢላ ኣብያ ኣይትፈልጥ። ሓንቲ መዓልቲ ባሕሪ ኣይንቀሳቐስን ኢላ ጠጠው ኣይበለት። ሓንቲ መዓልቲ ኣዕዋፍ ይኹና ወላ ካልእ ይኹና ከምቲ ረቢ ዝበለን ኣይንገብረን እያ። ኢላ በኒ ኣደም፣ ኢላ ኢንሳን። በኒ ኣደም ግን እዚ ኩሉ ኣኽቢርዎ፣ ወለቀድ ከረምና በኒ ኣደም እንዳበሎ ረብል ዓለሚን። ላኪን በኒ ኣደም ግን ኢላ የኣቢ ኢላ መን ረሒመ ረቢ ተዘይኮይኑ መብዛሕትኡ ህዝቢ ኣብ ኣዱንያ ዘሎ ንጀሃነም ዝኣቱ ሰብ እዩ። ንምንታይ? እንድሕር ቆፂርናዮ ምስቲ ኢማንኛን ምስቲ ኩፍሪ ዝኣምን እንድሕር ቁፅሪ እቲ ህዝቢ እኳ ተሪእናዮ ብቐሊሉ ናብቲ ኩፍሪ እንድሕር ኢላ እንድሕር ተዘይተቢቱ ተዘይኣሚኑ ከም ብሓድሽ ማለት እዩ እምበር ኩሉ ናብቲ ጀሃነም ዝኣቱ እዩ ዝበዝሕ። ወልዕያዙ ቢላህ፣ ወልዕያዙ ቢላህ፣ ረቢ ይሰልመና ማለት እዩ። وسقط إبراهيم في النار فما اشتعلت። ያዕኒ እታ ኣብ ሓዊ ምስ ኣተወሲ፣ እቲ ሓዊ ማለት እዩ፣ فما اشتعلت ثيابه حتى፣ ያዕኒ ክዳኑ ከይተረፈሲ ክዳኑ ንባዕሉ ኣይተቃጸለን። ካብ ዝገርመኩም ያዕኒ እቲ ሙዕጅዛ ናይ ረቢ ምዃኑ ሲ ኣብቲ ሓዊ ኣትዩ እንዳሃለወስ ክዳኑ ኣይተቃጸለን። ያዕኒ إلا الحبل الذي كان يرمو به، كان به مربوطا به። ያዕኒ ብጀካ እቲ ገመድ ተኣሲርዎ ዝነበረ ምስ በቲ ናይ መንጀኒቕ ዝድርብይዎ ማለት እዩ እምበር ፍጹም ንሱ ከምዚኣ ኣይተተንከፈን። እቲ ሓዊ እቲ ገመድ ሒዝዎ ዝነበረ ግን ተቃጺሉ ማለት እዩ ንዕኡ ዘምጽኦ። ولم يمس يده شيء። ያዕኒ እቲ ገመድ ኣብ ኢዱ ሒዝዎ ዝነበረ ከይተረፈ ተቃጺሉ እንዳሃለወ ግን ኢዱ ኢብራሂም ዓለይሂ ሰላም ምንም ኣይተተንከፈን። فسبحان القادر عز وجل وظل الناس ينظرون المشهد። ያዕኒ እቲ ህዝቢ ተኣኪቡ ከዓ ኩሉ ይጥምት ነይሩ ጠጠው ኢሉ ማለት እዩ። ዓይኑ ፋጢጡ ሰንቢዱ ብጣዕሚ ገሪምዎ፣ ለኣኑ ከመይ ገይሩ እዩ ከም ዝኸውን ዝኽእል ኢሉ። ينظرون النار تخمد فجأة፣ ያዕኒ እቲ ሓዊ ከዓ ተቃጺሉ ዝነበረ ከዓ ሃንደበት ጠጠው ኢሉ ማለት እዩ። ድሕሪኡ ተራእይዎስ ኢብራሂም ዓለይሂ ሰላም ሲ ኣብቲ መንጎስ ኮፍ ኢሉስ ምንም ዘይኮነ። وجاءت الروايات أنه كان عليه السلام ما كانت أيام عندي፣ ያዕኒ ኢብራሂም ዓለይሂ ሰላም እንታይ ኢሉ ሲ ከምዚ ዘሕለፍክዎ ኣብቲ ሓዊ ምስ ኣተኹ ካብኡ ዝጥዕም መዓልትታት ዘሕለፍክዎ ኣብ ህይወተይ የለን ኢሉ ማለት እዩ። ብጣዕሚ ጽቡቕ ግዜ ከም ዘሕለፈ ገሊጹ ማለት እዩ። منتهى النعيم፣ ኩል ብጣዕሚ ብነዒም ከም ዝነበረ። ድሕሪኡ والناس مشدودة واقف في وسط النار ينظرون إليه። ያዕኒ ንሱ ኣብቲ መንጎ ሓዊ ጠጠው ኢሉ እንዳሃለወ እዞም ኩሎም ህዝቢ ተኣኪቦም ዘለዉ ይጥምትዎ ማለት እዮም። ግን ኣይተቃጸለን ኣብ ቅድሚ ዓይኖም። ድሕሪኡ እዛ ሓዊ ህድእ ምስ በለት ኢብራሂም ዓለይሂ ሰላም ቀስ ኢሉ ክወጽእ ምስ ረኣዎ ብጣዕሚ ሰንቢዶም ማለት እዮም። ሓንቲ ከይኮነ ወጺኡ። ያዕኒ ومع ذلك ኣብቲ እዋን እቲ لم يؤمن مع إبراهيم عليه السلام إلا لوط፣ ሓደ ሰብ ጥራይ ኣሚኑ፣ ንሱ ከዓ ነቢዩላህ ሉጥ ማለት እዩ። كانت زوجته سارة أيضا منه፣ ሰበይቱ ሳራ ከዓ ምስኡ ነይራ ማለት እዩ። بعدما تزوجها، لكن في هذا الوقت لم يؤمن به إلا لوط، قوم بابل كلهم كفروا، ويقول الله تعالى فآمن له لوط። ያዕኒ ኣብታ እዋን እቲኣ ሲ ሉጥ ዳ ኣሚኑሉ እምበር እቶም ህዝቡ ብምልኦም ኣይኣመኑን። ولذلك ኣላህ ስብሓን ወተዓላ እንታይ ኢሉ? فآمن لوط، فآمن له لوط። ያዕኒ ሉጥ ሲ ንሰይድና ኢብራሂም ኣሚንዎ። እሱ ንባዕሉ ንመጻኢ ክንሕክየሉ ኢና። ሉጥ ነቢ እዩ፣ ግን ኣብቲ ናይ ሰይድና ኢብራሂም ብኸምዚ ዓይነት መልክዕ ነይሩ ማለት እዩ። فقط لوط عليه السلام آمن والباقي كفروا። ያኒ ኣብቲ ሓታ ናይ ሉጥ ዓለይሂ ሰላም ከማን ንሱ ይኣምን፣ እቶም ካልኦት ይኽሕዱ ማለት እዮም። يعني ماذا يريدون أكثر من ذلك؟ الأصنام تكسرت والمعجزات رأوها كلهم أمام أعينهم ولم يؤمنوا። እቲ ሙዕጅዛ ረቢ ርእይዎምስ እቲ ኣስናም ተሰቢሩስ ومع ذلك ክኣምኑ ክምለሱ ኣይደለዩን ማለት እዮም። سمع الأخبار፣ يعني سمع بأخبار፣ ኣብቲ ወረ ተዘርጊሑ ኣብቲ ባብል ማለት እዩ። ድሕሪኡ ንጉስ፣ ሓደ ንጉስ በቃ ዓቢ ማክት ዘለዎ፣ ዓቢ ስልጣን ዘለዎ ንጉስ ነይሩ ማለት እዩ። ኣብቲ እዋንቲ ብሙሉእ መሬት ዝገዝእ ዝነበረ ኣብቲ እዋንቲ ማለት እዩ። ስለዚ ኣብ ብሙሉእ ዝገዝአ ንጉስ ኣብቲ እዋንቲ ኣነምሩድ ዝበሃል ንጉስ ነይሩ ማለት እዩ። وصلته الأخبار፣ ሰሚዑ ብዛዕባ ኢብራሂም ዓለይሂ ሰላም ከምዚ ኢሉ ብሓዊ ኣትዩ ዝደሓነ ዘይተቓጸለ ኢልዎ ማለት፣ ሰሚዑ ወረ ማለት እዩ። ድሕሪኡ እንታይ ገይሩ ማለት እዩ? ألم تر إلى الذي حاج إبراهيم في ربه أن آتاه الله الملك፣ ኣብ ሱረት ኣልበቀራ 257 ማለት እዩ። ሙልክ ዓዚም ነይርዎ። في رواية يعني ኣርባዕተ ኣብ ዱንያ ያኒ ሙልክ ዝገዝኡ ማለት እዮም። ነምሩድ ሓደ፣ ومن بينهم ذو القرنين ዝበሃል ከኣ፣ ወመሊሱ ከኣ يختصر الذي حرق اليهود، ذبح اليهود، فهؤلاء حكموا الأرض. فكان النمرود حاكم مطلق في زمانهم، فجيء بإبراهيم. ያኒ ነምሩድ ኣብቲ እዋንቲ ብሙሉእ ቦታ ዝገዝኦ ዝነበረ ማለት እዩ። ሽዑኡ ነቢዩላህ ኢብራሂም ነቢ ኮይኑ ተኣዚዙ መጺኡ። ألم تر إلى الذي حاج إبراهيم في ربه أن آتاه الله الملك إذ قال إبراهيم ربي الذي يحيي ويميت قال أنا أحيي وأميت ኢሉ ማለት እዩ። ኣብ ሱረት ኣልበቀራ 257። እዚ እንታይ ኢሉ ማለት እዩ? ኣይትፈልጥን ዲኻ ነቲ ኢብራሂም ዓለይሂ ሰላም ዝሓጅጆ ዝነበረ ማለት እዩ። እሱ ኸዓ እንታይ ኢሉ? ረቢሲ آتاه الله الملك፣ ሙልክ፣ ብዙሕ ሙልክ፣ ዓቢ ሙልክ ሂብዎ ነይሩ። إذ قال إبراهيم ربي الذي يحيي ويميت قال أنا أحيي وأميت። ሕጂ ምስ ከዶ ማለት እዩ፣ ኢብራሂም ዓለይሂ ሰላም እንታይ ኢሉ? ረቢ እዩ፣ ናተይ ረቢ እዩ ዘሕይውን ዘምውትን ኢሉ። ንሱ ኸዓ እንታይ ኢሉ ማለት እዩ? قال أنا أحيي وأميت፣ ኣነ እውን ከሕይ ከምውት ይኽእል፣ እንታይ ሽግር ኣለዎ ኢልዎ። ኣብ ሱረት ኣልበቀራ 257። ድሕሪኡ فأمر النمرود فجيء برجلين من السجن። ያኒ ነምሩድ ኣዚዙ ማለት እዩ። ክልተ ሰብኡት ኣብቲ እስር ቤት ዝነበሩ ኣዚዝዎም፣ ነቲ ሓደ ቀቲልዎ፣ ነቲ ሓደ ከኣኒ ገዲፈዮ ኢልዎ ማለት እዩ። ስለዚ እንታይ ኢልዎ ንሰይድና ኢብራሂም? ርኢኻ፣ ኣነ ከምቲ እስኻ ዝበልካዮ ረብኻ የሕዊን የምውትን እዩ፣ ኣነ ኸዓ ነቲ ሓደ ሒበዮ ገዲፈዮ፣ ነቲ ሓደ ኸዓ ቀቲለዮ ኢሉ ማለት እዩ። ሕጂ ንሱ እንታይ እዩ ከብል ደልዩ? ንሱ ክእለት ከም ዘለዎ፣ ናይ ምሕያውን ናይ ምቕታልን ክእለት ከም ዘለዎስ ምስ ረቢ ክወዳደር ደልዩ። እዚ ሕጂ እንታይ እዩ? ሰይድና ኢብራሂም ከምኡ ኢሉ ምስ መለሰሉ ማለት እዩ፣ ብሑጃ እቲ ረብኻ እንድሕር ዘሕውይን ዘምውትን እንድሕር ኮይኑ፣ ኣነ እውን ከምኡ ክገብር ይኽእል እየ። ስለዚ እዞም ክልተ ሰባት ኣምጺኡ ክቕተሉ ተፈረዱ፣ ኣብ እስር ቤት ዝነበሩ ኣምጽእዎ ኢሉ ኣዚዙ ነቶም ሰራሕተኛኡ። ኣብ ቅድሚኡ ኣምጺኡ እንታይ ኢልዎ? እቲ ሓደ ቀቲልዎ፣ እቲ ሓደ ኸዓ ገዲፍዎ፣ ነጻ ገይርዎ ማለት። ርኢኻ ኢልዎ፣ ኣነ እንድሕር ደልየ ከማነይ የሕይውን የምውትን እየ ኢልዎ። ደሓረይ ኢብራሂም ዓለይሂ ሰላም እንታይ ኢሉ መሊስሉ? ኣብ ሱረት ኣልበቀራ 257፣ قال إبراهيم فإن الله يأتي بالشمس من المشرق فأت بها من المغرب። ስለዚ ኢልዎ፣ በቃ ጽቡቕ፣ እንድሕር ንስኻ ከምኡ ትገብር ትኽእል ኮንካ፣ ረቢ ኸዓ ነቲኣ ጸሓይሲ ካብ ምስራቕ የምጽኣ እዩ። ስለዚ እስኻ ድማ ካብ ምዕራብ ኣውጻያ እስከ ርእየና፣ እስከ እቲ ኣርእየና እቲ ጅግንነትካ፣ እቲ ክእለትካ ኢልዎ ማለት ሰይድና ኢብራሂም ኣብ 257። فانبهر ونكس رأسه وبهت، فبهت الذي كفر። ኣላህ ስብሓነ ወተዓላ فبهت الذي كفر والله لا يهدي القوم الكافرين። ولم يرد أن يتعرض لإبراهيم لمعرفته بما حدث له كيف نجا من النار። ስለዚ እሱ እዚ እኳ ከምዚ ኢሉ እንዳተኻትዐ እንዳሃለወ፣ ግን ከመይ ኢሉ ኢብራሂም ዓለይሂ ሰላም ካብ ሓዊ ከም ዝወፀ ግን ብዙሕ ንኽፈልጥ ግን ኣይተዳፋፍአን ማለት እዩ። فقال اخرج عني لا نريدك عندنا፣ ካብዚ ካባናስ ውጻልና ኢልዎ ማለት እዩ። فترك إبراهيم عليه السلام العراق وهاجر إلى الشام። ስለዚ ተሰዲዱ ንዒራቕ ገዲፍዋ፣ ዓደይ ክትኮኖ ኢሉ ዝቕመጥ ዝነበረ ውጻእ ኢልዎ ማለት እዩ እቲ ንጉስ። ድሕሪኡ وهاجر إلى الشام፣ ናብ ሻም ስደት ገይሩ ማለት እዩ። ተሰዲዱ ብኸምዚ ዓይነት መልክዕ ኣብዚ መበል ሳልሰይቲ ፓርት ወይ ሳልሰይቲ ሓልቃ ወዲእናያ ኣለና። أقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته ትብለኩም ሓፍትኹም ሱዓድ መሓመድ ካብ ስዊድን።